ኤስፒኤስ ኣብ ዝሓለፈ ቅንያት ኣብ ትግራይ ዝርከብ ማዓስከር ስደተኛታት ሕፃን ዝነበሩ ስደተኛታት ኤርትራውያን ዝወረደ ኩነታት ብዝምልከት ንክልተ ተኸታታሊ መደባት ኣቅሪብና ነርና። ካብቶም ስደተኛታት ዝረከብናዮ ሓበሬታን ብዛዕባኦም ካብ ዝከታተሉ ዘለውን ነቲ ኩነታት ክንሪኦ ፈቲና ነርና። ሎሚ እውን ኣቶ ከሰተ በራኺ ምስ ካልኦት ጉዱሳት ብዛዕባ እዞም ስደተኛታት ነቲ ኩነታት ዝስንዱ ዘለው ሰባት እዩ። እነሱን ብፆቱን ን17 ስደተኛታት ኤርትራውያን ኣብኡ ዝነበሩ ማለት እዩ ኣዘራሪቦም ካብ ዝኣከብዎ ሓበሬታ ከካፍለና እዩ። ፈለማ እቲ ናይ ኤርትራ ሰራዊት ኣብቲ ማዓስከር ሕፃፅ 2 ግዜ ከም ዝኣተወ ካብ ዝረከብዎ ሓበሬታ ኣቶ ከሰተ በራኺ ብምግላፅ እዩ ዝጅምር። ሕራይ በየነ መጀመርታ ስለቲ ዝገበርካለይ ዕድመ የመስክን ብዓብዪ ከዓ ስለቶም ኣብ ሽግር ዘለው ኤርትራውያን ስደተኛታት ኣቃልቦ ክረክብ ትገብሮ ዘለካ ፃዕሪ ከዓ ከየመስከምካ ክሓልፍ ኣይደልን። ካብ ክልቲኡ ካምፕታት ዝሃደሙ ዘዛረብናዮም ናይ ኤርትራ ሰራዊት 2 ግዜ ከም ዝኣተው እዮም ዝሕብሩ። መጀመርታ ብርቱዕ ኩናት ኣብ ዝነበረሉ እቲ ናይ ግዜ መጀመርታ ከም ዝኣተው ብድሕሪኡ እውን ናይ ምልሻ ነቲ ቦታ ከም ዝሓዝዎ ናይ ትግራይ ምልሻ ተመሊሶም ወርሒ ዝኸውን ናይ ትግራይ ምልሻ ምስ ሓዝዎ ብድሕሪኡ እውን ተመሊሶም ናይ ኤርትራ ሰራዊት ከም ብሓድሽ ካልኣይ ግዜ ነቲ ቦታ ከም ዝሓዝዎ ንከባቢ 3 መዓልቲ ካብ 2 ክሳብ 3 መዓልቲ ዝኸውን ብዙሓት ዳርጋ ዘረጋገፅናዮ ማለት እዩ። ካብ ዝተፈላለዩ ሰባት ዘይፋለጡ ሰባት ነቲ ታሪክ ግን ነቲ ዘጋጠመ ነገር ልክዕ ካብ ብዙሓት ዘረጋገፅናዮ ማለት እዩ። ኣብቲ ናይ ፈለማ እግሮም ሰራዊት ኤርትራ ነቶም ኣብ ማዓስከር ስደተኛታት ሕፃፅ ዝነበሩ ኤርትራውያን ስደተኛታት ከድሕንዎም ከም ዝመፁን ብዝተፈላለዩ ነገራት ከእምንዎም ከም ዝፈተኑን ገለ ስደተኛታት ነቲ ዘረባ ዝኣመንዎም ከም ዝነበረን ኣቶ ከሰተ ይገልፅ። ብዙሓት ከም ዝገለፅዎ ማለት እዩ ኣብ ናይ መጀመርታ ኣትዮም ንሕና ንዓኻትኩም ከነድሕንና መፂና ከም ዝከይኮነኩም ኢሎም እቲ ፖለቲካዊ ዝኾነ ከምንዎም ፈቲኖም ማለት እዩ። ተረጋጋሚ ሰማዕናዮ ኣብቲ ከባቢ ዝተኳዕተ ጉድጓድ ነይሩ። ንምሩፅ ሓመድ ገለ ንምርካብ ተባሂሉ ዝተኳዕተ ምዃኑ እዮም ድሒሮም ዝሓበሩና ማለት እዩ። ኣቀዲሙ ዝተኳዕተ ጉድጓድ ነይሩ። ሕጂ እዚ ጉድጓድ እዚ ንዓኻትኩም ምቕታል ገለ ኢሎም ቀቲሎምኩም ኣብ ዝቀብሩኩም ኢሎም ሓሲቦም ነይሮም። ገለ ንሕና ከነድሕነኩም መፂና ገለ ኢሎም ሕጂ ገለ ዝኣመንዎም ነዚ ዘረባታት ዝኣመንዎ ውሕዳት ናይ ስደተኛታት ነይሮም። መብዛሕቶም ግን ኣይተቀበልዎን ማለት እዩ። ሕጂ ንስኻትኩም ኣብ ዓድኩም ክትምለሱ መንግስትኩም ምሕረት ገይሩልኩም እዩ ገለ ኢሎም ማለት እዩ። ክኸዱ ግን ኣይደልዩን እቶም ስደተኛታት። ድሕሪኡ ነቶም ናይ ዝነበሩ ናቱ ናይ RCC ወይ ከዓ ናይ ህዝቢ ተወከልቲ ተባሂሎም ዝተመዘዙን ካብ ከባቢ 20 ክሳብ 30 ዝኾኑ ሰባት ጨውዮም ከም ዝወሰድዎም ናበይ ከም ዝኣተው እውን ኣይፍለጥኒ ማለት እዩ። እዚ ሎ ማለት እዩ። ገለ እውን ብናይ ምስ ናይ ፖለቲካዊ ንጥፈታት ገለ ተሳተፉ ነርኩም ኢኹም ኢሎም ዝወሰድዎም ከም ዘለውን ይዛረቡ እዮም ማለት እዩ። ኣብቲ ወታደራት ኤርትራ ኣትዮምሉ ዝነበሩ እዋን 9 ስደተኛታት ኤርትራውያን ብምልሻታት ከም ዝተቆትሉ ከሰተ መረጋገፂ ከም ዝረከቡ እዩ ዝዛረብ። ስለዚ ገሊኦም በዚ እንዳተዋግኡ ከለው ገለ ከዓኒ ብካልእ ብሎክ ናይቲ ካምፕ ኮይኖም ከም ዝተኮሱ 9 ዝኾኑ ሬፊጂስ ከም ዝተቀተሉ 17 ከም ዝቆሰሉ እቶም 9 ከም ዝተቀበሩ ነቶም ዝተወጉ 17 ከዓኒ መብዛሕትኦም ሒዞሞም ከም ዝኸዱ እዮም ዝዛረቡ ማለት እዩ። ኣብቲ ቀዳማይ እግሪ ሰራዊት ኤርትራ ነቲ ማዓስከር ገዲፎ ምስ ወፀ ምልሻ ትግራይ ንሓደ ወርሒ ዝኣክል ነቲ ማዓስከር ክሕልዎ ከሎ እንታይ ከም ዝተፈፀመ ኣቶ ከሰተ ካብ ዝረከብዎ ሓበሬታ ብከምዚ ይገልፆ። ናይ ትግራይ ምልሻ ሒዞሞ ኛታት ኣብዛ ግዜ እዚኣ ማለት እዩ ብዙሓት ሃዲሞም ወፅኦም ማለት እዩ። ምክንያቱ ሓደ ክነገሮም ዝፀንሐ ፕሮፓጋንዳታት ብጣዕሚ ብዙሕ ኣሎ። ክቀትልኩም እዮም ከምዚኦም ሓሲቦም ደለው ከምዚ ናይ ማይ ካድራ ዝገበሩ ከምኡ ክገብሩኩም እዮም ገለ ዝብል ብዙሕ ኣብ እምሮኦም ክመልኦም ስለ ዝፀንሑ ኣውቶማቲካሊ ፈሪሖም ብዙሓት ዝሃደሙ ከዓ ኣለው። እቲ ቦታ ከቢቦም ከም ዝነበሩ ምእታውን ምውፃእን ቀድሚ ከም ዝበሎም ነቶም ስደተኛታት ይዛረቡ። እቲ ዝሃብዎም ምክንያት እንተዳ ሃልዩ ከዓኒ ኣብቲ ነባሪ ናይቲ ከባቢ ዘሎን ኣብቲ ስደተኛታትን በቲ ሰራዊት ኤርትራ ኣትዮም ኣብኡ ዝገበርዎ
ፅልኢ ተፈጢሩ ከም ዘሎ ብርቱዕ ፅልኢ ተፈጢሩ ኣሎ ስለዚ ንዓኻትኩም ንውሕስነትኩም ኣይኮነ ኢሎም ምውፃእ ከም ዝኽእልዎም ይዛረቡ ስለዚ ክልተ ነገራት ክኸውን ክእል እዩ ናይ ብሓቂ ንውሕስነቶም ሓልዮም ክኸውን ክእል ተፈጢሩ ዝነበረ ካልኣይ ከዓኒ ንዓቶም ናይ ሬፊጂ ካምፕ መሓዞምን ፖለቲካዊ ዓወት እዩ ንባዕሉ ናብቲ ናይ መዘራርቢ ጣውላ ወይ ኔጎሲዬሽን ቴብል ዶምፆም እዩ ንዓቶም ማለት እዩ ስለዚ ብኩሉ ነገር ክንሪኦ ንኽእል ኢና ግን እሳቶም ሒዞሞም ኣብ ዝነበሩ ግዜ ኣብቲ ቦታ እቲ ሴኩሪቲ ዋይዝ ክዛረቡ ከለዎ ማለት እዩ ድሕንነቶም ተዛማዲ ዝሓሸ ከም ዝነበረ ግን ዳርጋ እንታይ እዩ ኣኼባ ይገብርሎም ከም ዝነበሩ ብዝተረጋገመ እንሳቶምን ጥሜት ብጣዕሚ ከም ዘለና ናይ ምግቢ ሽግር ኣለና ስለዚ ክፈትሑልና ንሓት ገለገለ ኢልና ከም ዝሓትትናዮም ኢሎም ንሳቶም እኩል ዝኾነ ንዓቶም ምግቢ ክሕግዝዎም ከም ዘይክእሉ ናይ ውሕስነቶም ጥራሕ ክገብሩ ከም ዝኽእሉ ግን እንተ ደኣ እንታይ ዝበሃል ጌርኩም 4 ሰባት መሪፅኩም ሰባት ሃቡና ሞኒ ናብ ሽረ ኸድኩም ክሓቱ ክእሉ እዮም ከም እርዳታ ከም ዝበልዎም ማለት እዩ ብድሕሪ እቶም ሚሊሻታት ነቶም 4 ወከልቲ ስደተኛታት ክሳብቲ ዝቆፃፀርዎ ቦታ ኣፋንዮም ናብ ሽረ ሰዲዶም ነቶም ንሳቶም ድማ ሕቶኦም ናብቲ ዝምልከቶ ኣቅሪቦም ከይዶም ንሳቶም ከምኡ ገይሮም እቶም ክልተ መሊሶሞም እቲ ሓደ ኣብ ሓደጋ ከም ዝጋጠሞም ክምለሱ ከለዉ ነቲ ሓደ ከም ዝሃረምዎ ናይቲ ከባቢ ሰባት ገለገለ ይዛረቡ ማለት እዩ ስለዚ ኤኒዌይ እዚኦም እቶም ካልኦት ክልተ እውን መሊሾም ተመሊሶም እዮም ምንም ምግቢ ኣይመፆምን ስለዚ ብርቱዕ ጥሜት ነይርዎም ክሳብ እዚ ኣብቲ ከባቢኦም ኣብቲ ከባቢ ገዝኦም ዝበቆል ሞሪንጋ ዝበሃል ገለ ሓንሳብ ኣብሲሎም ንዕኡ ከም ሓምሊ ይበልዑ ነይሮም ሓንሳብ እውን ኣብኡ ከሎ ከም ሰላጣ ጌርና ንበልዑ ነርና ኢሎም ማለት እዩ ክሳብ ክንዱ ኣዝዩ ብርቱዕ ጥሜት ኣጋጢሞም ከም ዝነበረ ብዙሓት ነጊሮምና ኣሎ ኣብ ካልኣይ እግሪ ምምፃእ ሰራዊት ኤርትራ ናብቲ ማዓስከር ካብ ዝተፈላለዩ ስደተኛታት ዝተኣከበ ሓበሬታ ብከምዚ ከሰተ ይገልፆ ክመፁ ከሎ ብወገን ሽረ ከባቢ ከቢድ ብረት ዘለዎ ማለሲ እኩል ዝኾነ እንታይ ዝበሃላት ምድላዋት ገይሮም ምድብዳብ ከም ዝጀመሩ ማለት እዩ ስለ ካብቲ ሬፊጂ እውን ሃዲሙ ከም ዝወፀ ናብቲ ጎቦታት ናብቲ በረኻታት ከም ዝወፀ እውን ይዛረቡ ድሕሪኡ ነቲ ቦታ እቶም ናይ ምልሻ ካብኡ ዝሊቖም ማለት እዩ ነቲ ቦታ ተቆፃፂሮሞ ነቲ ማዓስከር ማለት እዩ ነቲ ማዓስከር ምስ ሓዝዎ the next day ማለት እዩ ንፅባሕ ሓይታ ሎሚ ረሓዝዎ ካብ ድሕሪኡ ክውፁ ኢሎሞ ማለት እዩ ሕጂ ናበይ ናምትንወፅእ ምስበሎም መካይን ተዳሊና ኣለዋ ውፁ ኢሎሞም ስለዚ እቲ ናይ መጀመርታ ከእምኖም የምስፍቱን ነይሮም ማለት እዩ ብዙሕ ዝኣምን ሰብ ኣይረኸቡን ማለት እዩ እቲ ምሻሉ ንድሕነትኩም ኢና ስለዚ ናብ ዓድኩም ተተመለስኩም ሕሸኩም ገለገለ ዝብል ማለት እዩ ናብ ፅርግያ ውፁ ኢሎሞም ንኩሎም ካብ ክገዝኦም ኣውፂኦሞም ሕጂ እዚኣቶም ኣይተዳለዎም ወፂኦም ክወፁ ከሎም ምንም መካይን ኣለዋ ኢሎሞም ምን ወላ ሓደ ምድላዋት ኣይገበርናን ኢሎም ምሻሎ ገሊኦም ሓፂር ስርኦም ገሊኦም ምሻሎ ከምኡ ዓይነት እዮም ነይሮም ኣውፂኦሞም ናብታ ፅርግያ ካብታ ፅርግያ ናብ ዝኾነ ነገር ከይተብሉ ገለ ኢሎሞም ማለት እዩ ቀፅሉ ብእግርኩም ኢሎሞም ማለት እዩ እዚ ከምኡ ገይሮም ናርካ ነቲ ብምልኡ ነቲ ካምፕ ደሎ ሰብ ብምልኡ ከም ዘውፅኦ ድሕሪኡ ነቲ ካምፕ እውን ከም ተቃፀለ እቲ ካምፕ እዮም ዝዛረቡ ማለት እዩ እቲ እዚኦም ድወፁ ካብኦም ደዛረብናዮም ገሊኦም ናብ ሽራሮ ዝበሃል ቦታ እዮም ከይዶም ማለት እዩ ዳርጋ እቶም ደሓን ድኾኑ ማለት እዩ ጉልበት ዘለዎም ዝበሃሉ 4 መዓልቲ ወሲድልና ኢሎም በእግሮም ኣብዚ ግዜ እዚ ምግቢ እውን እኩል ምግቢ ኣይነበሮምን እኩል ምግቢ ዘይኮነ ስለ ሓደ ምግቢ ነበሮምን ገሊኦም ናይ ሽኮርን ማይ እንዳሓዙ ነይሮም ማለት እዩ ከምኡ እንዳገበሩ እዮም ከይዶም ማለት ኣብቲ እዋን ጉዕዞ ገለ ካብ ዝሕዝን ፍፃሜታት ዝተኣከበ ሓበሬታ እውን ብከምዚ ዝገልፆ ነዚኦም ሰባት እዚኣቶም ማለት እዩ ገሊኦም ነዊሕ ዓመታት እዮም ገይሮም ኣብዚ ሕፃፅ ሕጂ እንታይ ኣሎ ከምዚ ልክዕ ናይ ሲነማ ኢምፔሮ ሲነማ ዳንተ ገለ ዝበሃል ዓይነት ገለ ኣብኡ ንሳቶም ቴሌቪዥን ገይሮም ቪድዮ ሪከርዲንግ ገይሮም ሙቪ ደርእዩ ገለ ነይሮም ምሻሎ ፊልም ገለ የርእዩ ሞኒ ከምታት ፀውዕዎን ገለምታት ገለ ነይሮም ሓደ ገለ ሰባት ናይ እንዳሻሂ ነይርዎም ማለት ገለገለ ትካላት ነይርዎም ማለት እዩ ናሽቱ ብዓቕሞም ማለት እዩ እቲ ዝሕዝን ነገር እንታይ ኢሎም እዚ ንዓና ውፅኦም ነዚአን ነቲ ሓደ ፍሪጅ ድዩ ክትብሎ ዋላ ቴሌቪዥን ኣዶም ዲ ገለምታት ኣብ መኪና ፅዒኖም ከም ዝወሰድዎ ይዛረቡ እዮም ናብ በእግሮም ከባቢ 4 መዓልቲ ዘዛረብናዮ ንሕና ክልተ ዘዛረብናዮም ዳርጋ ከባቢ 4 መዓልቲ ወሲድሎም ክልቲኦም ኣብ መንገዲ ዘጋጠመ ክልቲኦም ዝገለፅዎ እውን ሓንቲ ብፅሕቲ ወርሒ ኣብ መንገዲ ከም ዝሓረሰት እታ ብፅሕቲ ወርሒ ወዲ ከም ዝተጋላገለት ወዳ ግን ሽዑን ከም ዝሞተ
بقريكم بقلة بمتاعين فلتين لما أما قد مالتي دخلت كلاماتي لك عن الساون بقراء أخيرا مالتي مسوم دحريو أتي عزيز حزن زخنا جن كنا قرنا خلو لا بخير من نجيرونا مالتي زي بزحت ورحي مسحارسة وردا غبيرة لك كمان أيلو بقرا كتكلام سنة قال قالونا من قدي كم زموتت بدخان بتميتن ورقتنا شعو توتال تنفاس حليفو قال مون عاون كقبراني رنايلو مالتي ስለዚህ كم زندار اي كيدوم زيم سبات امونغو كابزياتهم نشرخ دوسد مقدي كوصو إلهم مقدي جمرنا نيرنايلو مالتي كابتي تسرقيا وصيو مالتي تازتو هاوتهم انستراكشن بتسرقيا خيريات بنيرا كاباخيت وصيا سولنيرا ስለዚህ ካው ቁሩብ ወጪና ፍንትት መስበልና ተኪሶም መሊሶም ናይሉ ማለት ስለዚህ ኦሬዲ ሽራሮ በጽሖም ኣብ ሽራሮ ምስ በጽሑ ኣዝዩ ብዙሕ ሰብ ጽንሕና ኢሉ ብዙሕ ሰባት ጎደናታት በቃ ተደርቢ ማለት ምንም ነገር የለ ዝብላዕለ ታባህል የለ ኣው ብዙሕ ሰብ ጽንሕና ሽዑ መካይናት ተዳልዋ ነይረን ኣውቶቡሳትን ሓበይቲ ዘና ይበታሓትን ገለን ተዳልዋ ነይረን እዚኣተን ናብ ኤርትራ ሰብ ከይዱ ማለት እዩ እዚ ክዲብ ከሎ 4 መዓልቲ ወርሒ ዳርጋ بقصل ديو بتن زنبورو مجب እንዳተማቀለ ገለገለ ጸኒሕሎ ስለዚህ ብርቱዕ ጥሜት ጸኒሕ ወሎ መልሽኻ on the top of that 4 መዓልቲ ገሊኦሙን ክሳብ 6 መዓልቲ ዝወሰደሎም ነይሮም ድሕሪ 2 መዓልቲ ዝኣትውና ኢሎም ምስኣቱ መካይና ዳልዮምሎም ጸኒሖም በሻሓት ዝቁፀሩ ማለት እዩ ናብ ባድመን ኣብ ሓደ ቤት ትምህርቲ ከም ዘእተውዎም እዮም ዝዛረቡ ዝምድና ህዝቢ ትከባብን እቶም ኣብቲ ማዓስከር ስደተኛታት ዝነበሩ ኤርትራውያንን ከመይ ከም ዝነበረ ከሰተ ክገልጽ ከሎ እቲ ዝምድና ዳርጋ እቶም ካብ ቃላት ናይቶም ስደተኛታት ማለት እዩ ልክዕ ከም ደላ ተኸቐምጣ ድበሎ ሓደ ካብቶም ንዓይን መሳክር ዝበለና ማለት እንታይ እዩ እቲ ሓደ ካብ ሰራዊትና ኤርትራ ካብቶም መራሕቲ ዝበለና ኢሉ ይድበለኒ ኢሉ ማለት እዩ ዘምጽኦ ነይሩ እንታይ ኢሉ እዚ ንስኻትኩምን እንታይ ዝበሃልንሲ ኢድን ጓንትን ኢኹም ጸኒሕኩም ኢሎም ማለት እዩ ምስቶም ኣብቲ ከባቢ ዝጸንሑ ማለት እዩ ኢድን ጓንትን ኢኹም ጸኒሕኩም ሕጂ ግን ነታ ኢድ ገልቢጥና ንኸይድ ኣለና ኢሎም ማለት እዩ ሕጂ እቲ ምስቲ ህዝቢ ኣብቲ ከባቢ ዝነበረ እዚኦም ሰባት እዚኣቶም ልዕሊ 20 ዓመት ዝኸውን ገሊኦም ብሰላም ክነብሩ ዝጸንሑ ሰባት እዮም ማለት እዩ ዳርጋ ውሕስ ቦታ ንዓና ዝበልዎ ገለ ዓይነት ገሊኦም ከምዚ ክብለካ ጸናሕኩ ባዕቆሞም ንእሽተይ ፋሕተርተር ኢሎም ትካላት ገለ ድገበሩ ገለ እዮም ሕጂ ኣብታ ዝተፈጠረት ናይ ሰራዊት ኤርትራ ኣትዮም ኣብቲ ከተማ ድዩ ገለ መልክታት ሓደ ስዒልካ ዘይጠቅም ነገራት ምውሳድን ገለን ዓይነት እቲ ናይ ሬፊጂ ኮሚዩኒቲ ብጣዕሚ ብርቱዕ ጽልእ ተፈጢሩ ስለዚ ሓቂ ማለት እዩ እቲ ዝተፈጠረሲ ዓብ ቴንሽን ተፈጢሩ ኣብ ኣምቦንጎቶም ኣብቲ ከባቢ ዝነብሩን ኣምቦንጎቶም ሬፊጂ ማለት እዩ ስለዚ እዚኦም ሬፊጂስ እዚኣቶም ማለት እዞም ናይ ኤርትራውያን ስደተኛታት ኩሉ ይፀቃጥዮም ማለት እዩ ስለዚ ሓደ ሃዲሞምሉ ዝመፁ እሞ ከዓ ንገለ ሰባት ጨው ዝወሰዶም ንገሊኦምን ከም ዝብለካ ዘለኹ ብእግሮም ኣውፅኡ በቃ እቲ ጥሜት ከም ናይ as a weapon ዓይነት ዳርጋቲ እንታይ ዝበሃል ተጠቂሞ ዋጽኦም ኣለው እቶም ምልሻውን ኣብቲ ዝተፈጠረ ኩናት ኣብኡን ነዚኦም ኣሕዋትን ከም ተባህል ከም ዝተቀተሉን ዝቆሰሉን ከም ዘለውን ነጊረካ ኣለኹ ናይቲ ህዝቢ እውን ኣሎ ስለዚ ብኩሉ ይጸቢቦም ማለት እዩ ዘይካ ኣብ መደበር ስደተኛታት ሕጻጽ ኣብ ካልእ ማዓስከራት ዝነበሩ ኤርትራውያን ስደተኛታት ሃለዋቶም ኣብዚ እዋን ከመይ ከም ዝመስል ከሰተ ብከምዚ ይገልጾ እቶም ናይ ክልተ ማዓስከራት ዘለው ናይ ሕጻጽ ናይ ዓይንን ናይ ዓዲ ሓርሽን አይ ቲንክ ብዙሕ ሪፖርታት ናትውን ኣሎ እሳቶም ብተዛማዲ ካብዚኦም ክልተ ንብለን ዘለና ከም ዝሕሹ ናይ ምግቢ ከም ድበጽሖም ግን እሳቶም ንባዕሎም ናይ ሴኩሪቲ ውሕስነት ጸገም ከም ዘለዎም ማለት ዝተፈላለዩ ዕጡቃት መጽኦም ሓንሳብ ሞባይል ምሕድጎም ሓንሳብ ካልእ ከም ዝገብሩሎም ተዛሪቦም ኣለው እታ ካልእቲ ማዓስከር ደላ ናይ ማዓስከር ሽመልባያ ማዓስከር ሽመልባ ልክዕ ዳርጋ ዕጫ ናይ ሕጻጽ እዩ ኣጋጢምዋ ማለት እዩ ኣብውን ክልተ ግዜ እሱን ከም ዝኣተው ማለት እዩ እቲ ሓንሳብ ከም ተቀያይሩሉ ማለት እዩ ሓንሳብ ኣትዮም ከም ዝነበሩ ኣብውን ልክዕ ከምታ ናይ መጀመርታ
መፅኦም ሰባት ከም ዝወሰዱ ንዓኣቶምን ከነድሕነኩም ኢና መፂና ናብ ዓድኩም ተመለሱ መንግስትኩም ይቅደልልኩም ከም ዝበልዎም ቆርብ ዛ ናይ ሽመልባ ፍሊት ኣብላ ነገር እንታይ እያ መራሕቲ ናይ ዞባ ጋሽ ባርካ ኣብቲ ጋሽ ባርካ ዘለው ገለገለ ናይ ሪጅናል ኣድሚኒስትሬሽንስ ማለት እዩ ከም ዝመፅኦም ሲቪልያን መራሕቲ ማለት እዩ መፅኦም ከም ዘዘራርብዎም ነቶም ስደተኛታት ከም ዝኣክብዎም ኣብቲ መጀመርታ እግሪ ዝመፅሉ ሳቶም ከዓ ደይትምለሱ ናብ ዓድኩም መንግስትኩም ይቅደልልኩም እዩ ደይትምለሱ ገለ ከም ዝበልዎም ድሕሪኡ እቶም ስደተኛታት ከዓ በቶም ብመን ጌሮም ዝረኽብዎም ነይሮም በቶም RCC ዝበሃል ወይ በቶም ኮሚቴ ማለት እዩ ድሕሪኡ ነቶም ኮሚቴ ምስ ኣከቦም እቶም ህዝቢ ብዙሕ ጽሒፎም ማለት ነጥብታት ጽሒፎም እዝን ስለዘሎ ክንምለስ ኣይንኽእልና ናብ ዓድና ኢሎም ማለት እዩ እቲ መምፂና ምክንያት ኣለና ምክንያት ከዓ ኣይተፈትሐን ስለዚ ክንከይድ ኣይንኽእልና ኢሎም ምስ ተዛረብዎም ባህል ከም ዝሓበርዎ ድሕሪኡ ነቶም RCC መፅኦም ከም ዝወሰድዎም እቶም RCC ነቶም ካልኦት ከም ዘለዎ ማለት መጀመርታ ሕጅስ ከእምንዎም ከም ዝፈተኑ ድሕሪኡ እቶም ሬፊጂስ ግን ኣይንምለስኒ ኢና ንሕና ዳኣኮ ሕቶ ሒዝና ኢና መፂና ዘለና ነብዚ ሕቶና ኣይተፈትሐን ምስ በሉ ነቶም መራሕቶም ዝነበሩ ነቶም ኣብ ዝኾነ ትነጥፉ ኢኹም ኦርጋናይዝ ትገብሩ ኢኹም ገለ ዝበልዎም ሰባት ከም ዝወሰድዎም ብእግሪ እሳቶም ኢሎም ክወስድዎም ከሎም ሰውፁና ኢሎም ከባቢ ሰዓት 10 ከባቢ ኣውፅኦምና 6 ናይ ምሽጣት ኢና ኢሎም ማለት እዩ ስለዚ ብተዛማዲ ንሳ ሞር ናብ ሽራሮ ትቐርብ መጀመርታው ንቡምሎም ኣውፅኦሞም ነይሮም ማለት እዩ ኣውፅኦሞም ከምዛልካ ከምዛ ናይ ሽራ ናይ ሕፃት ዝገበርዋ ብዙሓት ተወለድቲ ናይ ብሄረ ኩናማ እዮም ኣብኡ ደሎ ማለት እዩ ካብኣቶም ብዙሓት ኣዘራሪብና ማለት እዩ ካብቶም ናይ ብሄረ ኩናማ ኣሕዋትና ማለት እዩ ብዙሓት ከም ዝሓበርዎ እንታይ እዩ ናብ እንታይ ዝበሃል ወሲዶሞም ናብ ሽራሮ ኸይዶም ሕጂ እዚኦም ገሊኦም ኣዝዮም ዓበይቲ ሽማግለታት ምሳና ነይሮም ኢሎም ቆልዑት ነይሮም ኩላትና ኸይድና ኢሎም ድሕሪኡ ምንም ነገር ኣይገበሩን ካምፕ ቀኒናኡ ስንቀ ወዲና ድሕሪ ተመሊስና ናብቲ ካምፕ ተመሊስና ስንቂ ሒዝና መልስና ኸይድና ከምዚ ኢሎም ክልተ ግዜ ተመላለስና ኢሎም ድሕራ መጨረሻ ትሰብ ተመሊሱ ማለት ቀስ እንዳበለ ብእግሩ ተመሊሱ ናብቲ ካምፕ ካልኣይ ግዜ ሽዑ ብብርቱዕ ሓይሊ እውን መፅኦም ኣገን ንምንታይ ኣብ ዘለኹም ኢሎም ንብሙሉኦም ኣውፅኦም ኳሕኪሖም ኣውፅኦም እቲ ቦታ እውን ከም ዝፈረሰ ንብሙሉኦም ከዓኒ ካብቲ ካምፕ ከም ዘውፅኦም ይዛረቡ ሳቶም ማለት ስለዚ ልክዕ ሓደ ዓይነት ክትብሎ ትኽእል ኢኻ ብፍላይ ናይ ሽመልባ ግን ብዙሓት ናይ ብሄረ ኩናማ ብሄር ብዙሓት ካብኣቶም ኣብታ ናይ መጀመርታ እግሪ ክመፁ ከለዉ ከም ዝወሰድዎም ሓበሬታ ኣሎ ኣቶ ከሰተ በራኽን ካልኦት ኣብ ወፃኢ ዝነብሩ ቅዱሳት ኤርትራውያን ብዛዕባቶም ኣብ መከራ ዝርከቡ ስደተኛታት ሓበሬታ ዝእክብሉ ዘለዉ ምክንያት ክገልጽ ከሎ ንዓቶም ድምፂ ንምዃን እዩ ማለት እዩ ዋላ ሓደ ካልእ ተወሳኺ ዋላ ፖለቲካዊ ረብሓ ይኹን ዋላ ዝኾነ እንታይ ዝበሃል ዘለዎ ነገር ኣይኮነን እዚ ኣብዚ ግዜ ከምኡ ኢሉ ክሓስብ ከማን ዘለዎ ሰብ ኣይመስለናን ምክንያቱ እዞም ሰባት እዚኣቶም ሬሳ እንዳተሳገሩ ዝኸዱ ዘለዎ ሰባት እዮም ደቆምን ገሊኦም ደቆምን ሰበይቶምን ናብ ኤርትራ ኣፋንዮም ንሶም ከዓ ሃዲም ክወፁ ናይ ምህዳም ዕድል ረኺቦም ዘለዉ ሰባት እዮም ስለዚ ኣዝዩ ከቢድ ኩነታት ዝሓልፍሉ ዘለዎ እዮም ብዓብዩ እቲ ናይ ሂውማኒታርያን ኣክሰስ ዝበሃል ናብቲ ቦታት ክኽፈት እንተደኣ ዝኾነ ዝተፈላለዩ ሕጂ ገሌማ ንሕና ክበፅሖም ዘይከኣልና ኣብ በዓል ሽረ ኣብ በዓል መቐለ እውን ከም ዘሎ ኤርትራውያን ፍሉጥ እዩ ስለዚ ዝኾነ ይኹን ንዓኣቶም ሕጂ እውን ንሂወቶም ንድሕነት ተባሂሉ እንታይ ዝበሃል ክግበር ዝኾነ ይኹን ነገር ገበን ዝፈፀመ ከዓኒ ተፃሪቱ ጉዳይ እቲ ብማሕበረሰብ ዓለም ክኹነን ኣይ ቲንክ እንሱ እዩ ትዛዕበየ ስለዚ ነቲ ናታቶም ታሪክ ምንጋር ንዓኣቶም ሓገዝ እዩ ካብ ዝብል እዩ ማለት እዩ እምበር ዝተኸበርኩም ሰማዕትና ንሰለስተ ክፋላት ብዛዕባቶም ኣብ ዝተፈላለዩ ማዕስከራት ዝርከቡ ኤርትራውያን ስደተኛታት ዝረኸብናዮ ሓበሬታ ኣቕሪብና ኣለና ኣብ ዝመፅእ ገለ ካብቶም ኣብኡ ዝነበሩ እሞ ፋሕ ኢሎም ዘለው ከነዘራርብ ብቃሎም ክንሰምዖ ኢኹም ንሎሚ ኣብ ዝወዲና ኣለና ብየነስ